ሰላም ተኸታተልቲ መደብ ማእገር፣ ንሎሚ ከምቲ ልሙድ ሓንቲ ፊልም ሒዘልኩም መፅየ ኣለኹ። እዛ ፊልም ብሓሙሽተ ሽዱሽተ ዓይነታት ዓውዲ ዝተሓፀየት ኣብ ሻሙት 2019 እያ። ፊልም ሰብ ጨኪኑ፣ ብስእሊ ድማ ብልፅቲ ተባሂላ ተሸሊማ ማለት እዩ። እቲ ሕፀናታ ኣበርትዖት ኤዲቲን፣ ብሉፅ ተዋሳኣይ፣ ብልፅቲ ሓፃር ፊልም ከምኡ እውን ብሉፅ ፅሑፍ ዘጠቓልል እዩ ነይሩ። እቶም ሰራሕታ ምሳይ ኣለዉ። ኣብዚ ሓደ ብሓደ ቃለ መጠይቕ ገይረ ናባኹም ከመሓላልፎ ክፍትን እየ። ሰናይ ምክትታል። ሕራይ ናብ ሕቶይ ክኣቱ። መጀመርያ ስለቲ ኣብ ግዜኹምን ኣብ ሰዓትኩምን ናብ ቦታ ስራሕና መፂኹም ፍቓደኛታት ብምዃንኩም ኣዝየ የመስግነኩም። ክልተ ሰኣልቲ እዮም ዘለዉ ኣብዛ ፊልም። ክልቲኹም እንዳተመላላእኩም ኣብቲ ሕቶታት ክትምልሱ ኢኹም ማለት እዩ። እቲ ሓፈሻዊ ስእሊ ናይዛ ፊልም ከመይ ነይሩ? ሓፈሻዊ ናይዛ ስራሕ ክገልፅ እንተ ደኣ ኮይነ፣ መጀመርታ ካብቲ ስቶሪ እንድዩ ድብገስ። ስቶሪ ማለት ፍልይ ዝበለ ዓይነት ኣብቲ ዛንታ እዩ። ፍሉይ ዛንታ እዩ ነይሩ። ኣነ ከም ሰብ ፈትየዮ መጀመርታ። ድሓር እውን ኣብቲ ኣልያን ስእልን እውን ብሓንሳብ ኤፍራ ነይሩ እዩ ምሳና እታ ስራሕ። ፅቡቕ ምውሃድ ነይርና እዩ። ሕራይ መጀመርያ ኣዝየ የመስግነኪ። ኣብ ፊልም ሰብ ጨኪኑ እንታይ ዓይነት ጠባይ ሒዝኪ ኢኺ ለቢስኪ ተዋሲእኺ? እታ ገፀ ባህሪ ነቲ ቀንዲ ጠባይ በዓልቲ ቤቱ ኮይና እያ ትሰርሕ ነይራ። ሕጂ ዝኾነ ትፈልጦ ነገር ዘይብላ ከላ ሃንደበት እዩ ለይቲ ተሲኡ ዘሰንብዳ። ሕጂ ኣብ ሓዳረይ እምንቲ እየ፣ ንሰብኣየይ እምንቲ እየ ኢላ እንዳሓሰበት ከላ እሞ ከዓ ለይቲ እዋን ዘይብሉ ከምኡ ዓይነት ፍፃመ ኣጋጥማ ከሎ ብጣዕሚ ሰንባሪት ካራክተር እያ። ሰንቢዳ እያ። ከምዚ ዋላ ምግላፅ ስእን ጥራሕ ትፈርሖ፣ ምሻሎ ሰብኣያ ከሎስ ትፈርሖ፣ ተፀሊሉ ድዩ ምርዳእ እዩ ዝኣብያ መጀመርያ። ሃይሙ ድዩ፣ ሓሪቑ ድዩ፣ ሃተፍተፍ ድዩ ኢሉ ካብ ስንባደ ተሲኡ፣ ገለስ ብዙሕ ኣይርዳእን እዩ። ኣብ ከምኡ ዓይነት ጭንቀት ኣትያ ትዋሳእ ካራክተር እያ ማለት እዩ። ሕራይ ሓደ ካብቲ ናይ ሰብ ጨኪኑ ዝነበረ እቲ ድምፂ ዘእተኹሞ፣ እቲ ተነፃፊ ድምፂ ካብ ደገ ዘእተኹሞ ንዓ ኢሉ ድዩ ተሰሪሑ? መን እዩ ሰሪሕዎ? ብዛዕባኡ ከዓ ንእሽተይ መግለፂ ትህበኒ። እወ፣ እቲ ኮምፖዝ እታ ስራሕ ንዓ ኢሉ እዩ ከዓ ሰሪሕላ። ተኽለኣብን ሬገንን እዮም ሰሪሖሞ እቲ ሳውንድ። ነታ ስራሕ እንዳረኣዩ ንዓ ድኸውን ስራሕ እዩ ተሰሪሕላ። ብልክዕ ከዓ ኣነ እንድየ ንዓይሲ ኣዕጊብኒ እዩ፣ ገሊፅዎ እዩ ነቲ ስራሕ። ሓድሽ ድምፂ ምስራሕ ኣብ ሓንቲ ፊልም እንታይ ረብሓታት ኣለዎ? ረብሓታት ደኣ ብዙሕ ኣለዎ። ንኣብነት ኣብ ካልእ ፊልም ርኢኻዮ ነርካ ክትፀንሕ ትኽእል ኢኻ። እቲ ሓደ ክላሲክ ነታ ፊልም እንዳረኣኻስ ንኻልእ ፊልም ኢኻ ትዝክር ዘለኻ። እሳ ግን ናታ መዘከር እያ። ወላ እታ ክላሲክ ሕጂ ከም ክላሲካል እንድሕር ኣብ ሓደ ቤት ሙዚቃ ድዩ ገለ ትሰምዓ ኣለኻ፣ ንመን ኢኻ ትዝክር? ነታ ፊልም ኢኻ ትዝክር። እዚኣ ደኣ ሰብ ጨኪኑ እንድያ ኢልካ ትዝክር ማለት እዩ። እንድሕር ናይ ካልእ ክላሲክ ኣምፂኻዮ ግን ልሙድ እዩ፣ ተዘካሪ ስራሕ ኣይከውን እዩ። እቲ መሳርሒታት ስእሊ ከመይ ነይሩ? ኣብዛ ፊልም እንታይ ዓይነት መሳርሒታት ስእሊ ኢኹም ተጠቂምኩም? ከመይ ነይሩ? ሕጂ እታ ካሜራ ከም ክስታይ ካብተን ዘለዋ እታ ዝተሓተት እያ። ካብተን ሕጂ ዝጥቀሙለን ዘለዉ ማለት እዩ። ዓይነተንሲ ማርክ እተን ዝጥቀሙለን ዘለዉ ዝበዝሑ ወላ መወዳድርትና እዞም ነበሩ ኩሎም ማርክ 4 እዩ። ናትና ዝነበረት ከዓ ካብአንሲ ዝጎደለት ማለት እያ፣ ማርክ 3 እያ ነይራ እታ ካኖን ካሜራ። ግን ንሱ ይኮነን ወሳኒ ኩሉ ግዜ። እቲ ናፅነት ዝበካ እቲ ዳይሬክተር፣ እቲ ሓሲብዎ ዘሎ ክነግረካ ከሎ ንስኻ ብምንታይ ተምፅኦ ጥራይ ነቲ ስራሕ እዩ እቲ ገዳሲ ነገር እምበር፣ እቲ ንብረት ደምፀናያ ከማ እንታ ሓንቲ ዝበልኩኻ ላይትሲ ኣብ መንጎ ዝጠፍአናያ እቲ ክስታይ ጥዑይ ኣይነበረን። እንዳሓዝካ ብኢድካ ከምዚ ዳገበርካ እዩ ነይሩ እቲ ስራሕ። ከም ዛንታ እዛ ፊልም ናብ ህዝቢ እንታይ ኣመሓላሊፍና ትብሊ? ኣነ ሕጂ ብፍሉይ ድፈትዋ ነዛ ስራሕ ብዓቢኡ ማለት እዩ፣ ንኩላትና ኣርቲስት እያ ትውክል። ንብሙሉእ ኣርቲስት እያ ትውክሎ። ምክንያቱ ኣብ ገዛኻ እንተ ደኣ ኣብቲ ኣርት ኣብ ገዛኻ ዋላ ኣብ ሕብረተሰብካ ኣብ ከባቢኻ ኢቭን ኣለውና ሰብ ሓዳር ገለ መለ፣ እቲ ስኻ ተሕልፎ መስዋእትታት ወይ እቲ ስኻ ትኸፍሎ ግዜ፣ እቲ ስኻ ትደኽሞ ገለ ብዙሕ ሰብ ኣይርድኦን እዩ። ስፔሻሊ ምሸት ክኸውን ከሎ ክሳብ ለይቲ ክትሰኣል ኣምሳይ ሓንቲ ጓል ኣንስተይቲ ወይ በዓልቲ ሓዳር ኣዝዩ ከቢድ እዩ። ማለትሲ ዋላ ገዝኣ ክቕበልዎ ዋላ እቲ ሕብረተሰብ ገለ መለ። ሕጂ ብሓፈሻ ዋላ እቲ ስራሕ ከማን ኣብቲ ስራሕካ ደጋጥመካ ሓርጎፅጎፅ፣ ገሊኡ ሰብ ይቕበሎ፣ ገሊኡ ሰብ ኣይቅበሎን፣ ገሊኡ ይድግፈካ፣ ገሊኡ ይነቕፈካ፣ ገለ ሕጂ ንዕኡ ዋላ ትውክል እያ። እታ ካራክተርሲ ትርዳኣሉ፣ በቃ ስራሕ ምዃኑ ተረዲኣትሉ፣ እሞ ካብ ለይቲ ካብ ድቃሳ ተሲእዋ ከሎ ብዙሕ ነገር ኣጋጢሙ ከሎ ገለስ ተረዲኣትሉ። ሕጂ ንኩሉ ሰብ በቃ ናይታ ጓል ክሳይሲ ኣብ ኩሉ ሰብ ክኸውን ደልዮ ኣነ ማለትሲ ክርዳእካ ኣለዎ ሓይሊ ናይቲ ስራሕ ድኻም ንስኻ ተጥፍኦ ግዜ ገለሲ በቃ ብፅቡቅ ሳይ ክርድኦ ኣለዎ ይብል ኣነ። ምክንያቱስ ክንዲ ሰዓታት ኣብ ከምዚ ንምንታይ ለይቲ ኮይኑ ዋላ ብገዛኻ ዋላ ብዝኾነ ብከባቢኻ ዝመፅእ ነገራት ስለ ዘሎ ኣብታት ሰብ ንኽነቅሕ ዋላሲ ትሕግዞ እያ ኢለ ይሓስብ። ምክንያቱ ሓደ ተዋሳኣይ ኣብ ፊልም ዓለም ድሕልፎ ፀገማት ዋላስ ትገልፅ እያ በቲ ሓደ ወገን ኮይና ትስማዓና እዩ። ስለዚ ዋላ ከም መልእኽቲ ከማን ብጣዕሚ ድፈትዋ። ከም መልእኽትስ ዓባይ መልእኽቲ ኣላታ እዩ ዝብል ኣነ። ኮፍ ኮፍ ዘብል እዋን ድዩ? ዘለናዮ ዘመን እኳ ዘመነ ውካት፣ ዘመነ ናዕቢ ዕግርግር፣ ዘመነ ጥልመት፣ ንዓይ እምበር ንብጻየይ ዘይበሃሎ ስስዐ ዝዓብለሎ ክፉእ ዘመን። ክልተ ሰባት ኮይንካ ዝስራሕ ስእሊ እንታይ ረብሓታት ኣለዎ? እዛ ፊልም ከምዚ ክንዕዘባ ዝጸናሕና ወይ ከምቲ ዝረኣኽዋ ክልቴኹም ኢኹም ሰሪሕኩማ። ክልተ ሰብ ኮይንካ ትስእሎ ስራሕ ኣብ ሓንቲ ፊልም እንታይ ብልጫታት ኣለዎ? ካብ ሓደስ ርእሲ ሲ ብክልተ ክትሰርሖስ ዝሓሸ ኮይኑ ረኺብናዮ። ሞር እውን ክትዓዋቲ ክገብራ፣ ዕውቲ ክገብራ እሱ እዩ ክብል ይኽእል ኣነ። ተማላሊእና ስለ ዝሰራሕና እዩ። እቲ ገጸ ባህሪ ምስ ተዋህበኪ ፈቲኺ ዲኺ ሰሪሕክዮ ዋላ ንስለ ስራሕ ከ ሒዝክዮ? እንታይ ከ ደስ ዝብለኪ ነይሩ ካብኡ? ሓንሳ ሓንሳ ነይሩ ልክዕ ከምታ ካራክተር። ምክንያቱ ኩሉ ግዜ ኣብ ዝኾነ ስራሕ ዋላ ብዙሕ ግዜ ስራሕ ሰሪሕካ ትፈልጥ ኩን ገለ ኩን ነቲ ስኻ ትቕበሎ ሓድሽ ስክሪፕት ሓድሽ ኢኻ ተረዲካኒ። ምክንያቱ ቅድሚ ሕጂ ከማ ዓይነት ካራክተር ሰሪሐ ስለ ዘይፈልጥ ሜይቢ ኣብታ ካራክተር እቲኣ ክደክም ወይ ሓንጎለይ ዘይክርድኦ ይኽእል እዩ። ልክዕ እቲ ጠባይ ማለት እዩ። ሕጂ ኣብኡ ኤፊ ብዙሕ ሓይሊ ነይርዎ። ደቂስኪ ክጸኒሕኪ በዓል ቤትኪ እዩ ከምዚ ክኸውን ኣለዎ ላይፍ ክኸውን ኣለዎ ገለ መልታት ገለ እናበለስ ብዙሕ ሓጊዝኒ እዩ ማለት እዩ። ከም ጠባይ ግን ፈትዋ እየ። ብፍሉይ ዝተጠቐምኩምሉ ኣብዛ ሰብ ጨኪኑ ፊልም እንታይ ነይሩ እቲ ናይ ኤዲቲንግ? ኣብቲ ክሓንቃ ከሎ ስኒ ብናይ እዝና ንሰምዖን ብናይ ደገ ኮይንና ንሰምዖን ዝነበርና ፍልልይ እሱ ሕጂ ከምዚ ይጥቀሙሉ እዮም ብዙሓት ሰባት፣ ግን ኣድህቦ ኣይንገብረሉን ኢና። ኣድህቦ ኢና ዘይንገብረሉ እምበር ንጥቀመሉ እዩ። ሕጂ ኣድህቦ ጌርካ እንድሕር ንኸምኡ ኢታ ሰሪሕካዮ ብእዝና ንሰብሲ ከተስምዖ ከለኻስ ቀጢን ድምፂ ክሰምዕ ከሎን ኣብቲ ሪያሊቲ ብናታ ወፂኻ ትሰምዖ ከለኻ ከዓኒ ይፈላለ ማለት እዩ። ብሓፈሻ ግን ናይ ቲም ስራሕ እዩ ብሓፂሩ። ፍጻመ ስእልን መሰናኽልን ከመይ ነይሩ? እቲ ስእሊ ከመይ ነይሩ? እቲ ፍጻሜታቱ፣ እቲ መሰናኽል ኣብኡ ዝነበረ ኸ እንታይ ነይሩ? ናይ ብርሃን እንተኾይኑ ከዓ ግድን ክትሕልወለን ኣለካ እተን ኣብ ነብሲ ወከፍ ትወስዳ ስእሊ ማለት እዩ። ነብሲ ወከፍ ትወስዳ ሹት ቅላዕ ግድን ክትጥንቀቕ ኣለካ። ሕጂ ከም ስለ ዝነበረ ከም ዝበልኩኻ ክልተየን ነይረን እተን LED ላይት ዝተጠቀምናለን እተን ብርሃን ዝተጠቀምናለን። እታ ሓንቲ ከዓ ኣብ ክሽነ ኢና ሂብናያ ነርና። ኣርሒቕና ካብቲ ባክግራውንድ ናትናስ ብክሽነ ትወፅእ ዝነበረት እሳ እንድሕር ንክሽነ ተጠቂምናላ ከዓ ኣብቲ እቲ ተዋሳኣይ ዘለዎ ቦታ ከዓ ግድን ከዓ ክውሕደካ እዩ። ሕጂ ኣብ ገለ ትተዓፃፀፍ ማለት እዩ። ባክግራውንድ ትቐይር፣ ኣክሲስካ እቲ ዝነበረ ከይሰበርካ ተጠዊኻ ክሳይ ትገብር ማለት እዩ። እዚ ነይሩ። ካልኣይ ዝዓበየ ከም ዝበለካ ኣሌክ ካብ ሰዓት 7 ንጎ ስጋዕ ሰዓት 3 ለይቲ እዩ ነይሩ እቲ ስእሊ። ሕጂ ኣብ ክንዲ እዚ ሰዓታት ከዓ ድኻም ኣሎ። ድኻም ክብለካ ከለኹ ርቡሽ እቲ ተሃኒፁ ዝነበረ ካራክተር ርቡሽ ናፍትን እቲ ጠባይ ናፍትን ናፍትን እዩ ዘዕገርግር። ሕጂ ከምኡ ተኮይኑ ከዓ ጠጠው ኣይትብልን እያ ካሜራ፣ ምስኡ ክትንቀሳቐስ ኣለዋ፣ ክትርበሽ ኣለዋ እሳ ገለ ገለ። ሕጂ ከምኡ ስለ ዝኾነ ከዓ ጊምባል ኣይነበረና ንምንቅስቃስ ዝጠቅም ማለት እዩ። እሱ ስለ ዘይነበረና እታ ክትገብራ ዘለካ ሓንቲ ኣማራፂ ብኢድካ እዩ። ብኢድካ እዩ። ሕጂ ብኢድካ ስለ ዝኾነ ከዓ ነዊሕ ሰዓታት ኣብ ክንዲ እዚ ሰዓት ግድን ኢኻ ክትርብርብ ክሳይ ኣለዎ ገለ እዚታት ነይሩ። ከም ዝበለካ ኣለ ግን ክልተ ስለ ዝነበርና ግን እቲ ሓደ ክደክም ከሎ እቲ ሓደ ዳተቐበሎ እቲ ሓደ ክሳይ ዳገበርና ግን ወዲእናዮ ማለት እዩ። እዚ ነይሩ እቲ ቀንዲ። ሕራይ ጽቡቅ፣ ካብቲ ዝነበረ ተዋስኦ ሓንቲ ተዋስኦ ሓንቲ ብቓልኪ ትውስእ መብልና ከመይ ትርእያ ካሳ? ዝኸውን ሰብኣይ። ብጀካ ካልእ ሰብኣይ ኣለኒ። ካብ መጠን ንላዕሊ እኮ እየ ዘፍቅረካ። ወረግተይ ዝኸውን ሰብኣይ እዩ። እዚኣ ኬፍ ትበኒ። በይተይ ዝለመድኩንኦ ሰብኣይ ዶ ክትጽዋዕ ደሊኻ? ዋ፣ ኣታ ሲራከይ፣ ብጀካኻ ዶ ካልእ ሰብኣይ ኣለኒ? ካብ መጠን ንላዕሊ እኮ እየ ዘፍቅረካ። እዋ፣ እምነት እያ ትገልጽ ዘላ እታ ጠባይ ሓደ። ካልኣይ ንክልቲኦም ከገራጭዎም ዝጸንሐ እሱ ኣብታ እሱ ዝሰርሓ ዘሎ ፊልም እዩ ከምኡ። ዋላ ኣብ ናይ ብሓቂ ከምኡ ብላል ተሎ ግን እሳስ ኣብ ሓዳራስ ብጣዕሚ እያ እምንቲ ማለት እዩ። ካልእ እያ ክትሓስብ ጸኒሓ ኣብ ርእሳ። ሰንቢዱ ድዩ፣ ሃተፍተፍ ድዩ፣ ሓሚሙ ድዩ፣ እንታይ ኮይኑ ኢላ ጭንቀታ ከይወደአት ከላ እዩ። ነቦኣ ሓገዝ ደልያ ክትድውለሉ ከላሲ እሱ መይሱ፣ ዋእ፣ እምበይተይ ዝለመድክንኦ ሰብኣይ ዶ ክትጽውዓ ደሊኽን ክብላ ከሎስ ብጣዕሚ እያ ትስንብድ። ናይ ምንታይ ሰብኣይ? ብጀካኻ ዶ? ምኽንያቱ እቲ ምኽንያቱስ ካልእ እዩ መሲልዋ ጸኒሑ እሳ። ሽዑ እዩ ኣብኣ ይትንክፈላ። ሕጂ ዋላ ከም እምነት፣ ዋላ ከም ቃል ከማን ደስ ትብለኒ እያ፣ ጥዕምቲ እያ። ደውሊ፣ ደውሊ። ከም ልማድኪ ንዘለኣለም ኣብ ሕቑፍኡ ክትዕርፊ ኢኺ። ክትዕርፊ ኢኺ። ንዘለኣለም። ደውሊ። ደውሊ። ኣቲ ዘይትረብሕ ፍጥረት፣ እንታዋይ ትልዕሊ እያ እስኪ ትርእዮ ሰብ፣ ሃ? እንታዋይ? ኣብ ብዙሕ ዓይነት ስራሓት ሰሪሕኺ ኢኺ፣ ብዙሕ ዓይነት ፊልምታት ሰሪሕኺ ኢኺ። ፍሉይነት ሰብ ጨኪኑ ንዓኺ እንታይ እያ ኣብዛ ፊልም ክትዋስኢ ከለኺ ካብተን ካልኦት ዝሰራሕኽየን? ዝበዝሐ ፊልምታት ዋላ ኣብቲ ሾርት ሙቪታት ኢልና ንሰርሖ ማለት እዩ። በበይኑ መዓልቲ ኣሎ። ኣብ ስእሊ ክልተ ሰለስተ መዓልቲ ትገብር ኢኻ። እንዳዕረፍካ እዩ ዝስራሕ። ኣብ ሓደ ቦታስ ሓደ ዝተወሰነ ግዜ እምበር ነዊሕ ሰዓታት ከም ናይ ኣብ ሰብ ጨኪኑ ግዜ ኣይትወስድን ኢኻ። ዋላ እቲ ስምዒት ከማን ተረዲእካኒ። ኣብ ሰብ ጨኪኑ ፍሉይ ዝገብሮ ግን ኣብ ሓንቲ መዓልቲ እያ ትውዳእ። ጀሚራ ክሳብ ትውዳእ እታ ዛንታስ ኣብ ሓንቲ መዓልቲ እያ፣ ኣብ ሓንቲ ለይቲ እያ። ናይ ብሓቂ እቲ ላይት፣ እቲ መብራህቲ ናይ ጸልማት ምዃኑ፣ እቲ ስምዒት ገለ ክኸውን ስለ ዘለዎ ከዓ ተጸቢናዮ ኢና ክሳብ ድመ ሰብቲ ገዛ ከባቢ ሰዓት 8 ስእሊ ጀሚርና ማለት እዩ። ክሳብ ሰዓት 2 ናይ ለይቲ ከዓ ነይርና። ሕጂ ብዘይ ዕረፍቲ ዝሰኣል ስእሊ ስለ ዝኾነ፣ ቁሩብ ፍሉይ ይገብሮ እሱ። ዋላ ክዳውንትኻ ኣይትቕይርን ኢኻ፣ ሜክኣፕ ዝበሃል ነገር የለን። ብሓጺሩስ ኣይተዕርፍን ኢኻ። ብዘይ ዕረፍቲ ጠጠው ኢልካ ኢኻ፣ እቲ ኢሞሽን ከይፈረሰሲ ክንድኡ ሰዓታት ብዛዕባ እታ ሓንቲ ስራሕ ጥራሕ ክትዛረብ ቁሩብ እሱ ፍሉይ ይገብሮ ማለት እዩ። ግዜ ናይዛ ስእሊ ወይ እታ ፊልም ኣብ ውሽጢ ክንደይ ግዜ እያ ተሳኢላ? እንታይ ነይሩ እቲ ንጥፈታት ናይቲ ስእሊ? ስእሊ እኳ ናይ ኣጋ ምሸት ገለ ኢና ጀሚርናዮ፣ ዝዝከረኒ። ኣብ ኣጋ ሰዓት 7 ገለ ኢና ከማን ናብቲ ገዛ ኣቲና። ኣብ ሓደ ገዛ እያ ትውዳእ እታ ስራሕ። ካብ ሰዓት 7 ጀሚርና ክሳብ ሰዓት 3 ለይቲ ስኢልና። ከም ኩሉ ስራሕ ድኻም ነይርዋ እዩ፣ ገለ መለ ገለ። እቲ ከዕውታ ድኸኣለ ቀንዲ ነገር ምውሃድ ናይ ኩላትና እዩ፣ ከምቲ ዝበልኮ እዩ። ቀጺልና ድማ ከም ተዓዋቲት ናይ ስእሊ እያ ኮይና፣ ኣብኡ ምስ መሳርሕቲ ሮቤል ተጠቀምናሉ ኣጠቓቕማ ብርሃን ነይሩ። ንባዕሉ እውን እቲ ኣንግላት ትሕዞ እውን ገለ ገለ ክሬቲቭ ምሻ ተዓጻጻፍነት ትውስኽኻ ናትካ። ኣብ 30 ደቂቕ ኣብ ሓንቲ ገዛ ሓንቲ ዛንታ ንሰብ ከተርእዮ ማለት፣ ዓይኑ ክርብርብ የብሉን፣ ክስልችዎ የብሉን። ሕጂ ከምዚ ስለ ዝኾነ እተን ንጥቀመለን ዝነበርና ቴክኒክ ብፍላይ ነይራ ኣብ ሓንቲ እሱን ጸርጺሮ ወጽእ እሞ ካብ መደቀሲ እሳ ትፈልጦ ነገር የብላን። ብዙሕ ይዛረብ እቲ ጠባይ ገለገለ። ድሓር ናብ ፈጣሪ፣ ናብ ስእሊ ናይ ኣምላኽ ነይራ፣ ናብኣ ከይዳ ክስታይ ትገብራ ነይራ። ጸሎት ገለ ትገብራ። ሕጂ ኣብኣ ደላ ስእልና ብጣዕሚ ደስ ትብለኒ ስእሊ ማለት እዩ። ብፎካስ እያ። እሳ ልክዕ ዘረባኣ ናብ ክስታይ ገይራ እንዳተዛረበት ከላ፣ እሱ ኸኣ ብድሕሪት ኮይኑ ድጥምታ። ድሓር ኣብ ናቱ ዘረባ ኸኣ ናብኡ ፎካስ ዝምለስ ገለ ከምዚታት ቴክኒክ ነይሩ እዩ። ሜላታት ኣዋሳስኣ ወይ እቲ ሜክኣፕ ክንኣቱ፣ እቲ ኮስቲም ከመይ ነይሩ? ያው እቲ ንጥፈታት ኣበይ ኢኹም ኣሰላሲልኩሞ? ሜክኣፕ እኳ ደቂሳ ስለ ትጸንሕ እታ ካራክተር ብዙሕ ተጠቀምናዮ ሜክኣፕ ኣይነበረን፣ ዳርጋ የለን ትብል ትኽእል ኢኻ። ካልእ ግን ኣብቲ ኣልባሳት ናይ ለይቲ ስለ ዝነበረ ቢጃማ ኢኻ ትገብር፣ ቁሩብ ስክፍታ ኣሎ፣ ከምቲ ንስኻ ዘይትደልዮ ከይገናጸል። ምኽንያቱ እቲ ዝነበረ ስምዒታት ይሓንቃ፣ ትወድቕ፣ ሓፍ ኣብላ ገለ ስለ ዝነበረ ቁሩብ ኣብኡ ማለት ነብስኻ ፍትሕ ኣቢልካ ከምቲ ኖርማል ስረ ትኽደኖ ወይ ገለ ክኸውን ስለ ዘይክእል ኣብኡታት ቁሩብ ስክፍታታት እንዳገበርካ ነብስኻ እንዳኣሰርካ ትስኣል እምበር ካልእ ኩሉ ጽቡቕ ነይሩ። ሲራከይ፣ በስመ ኣብ፣ በስመ ኣብ፣ በስመ ኣብ። በወልድ መንፈስ ቅዱስ። ሲራከይ፣ እንታይ ረኺብካ? ሲራክ። ዓለም እኳ ብገዛእ ርእሳ ዘይኮነት፣ ከም በዓል ንስኺ ዝኣመሰሉ ብባህርያቶም ጠላማት፣ ስሱዓት ዝኾኑ ዓይነት ሰባት። ገለ ካብቲ ዝነበረ ኣጋጣሚታት እንታይ ነይሩ? ሓደ ብዓብዩ እቶም ሰብ ገዛ ሽዑ መዓልቲ ክንከዶም ከለና ሃንደበት ስለ ዝነበረ ተነጊሮም ነይሮም እዮም ኣቐዲሞም፣ ግን ሰዓታት ገለ ኩሉ ሃንደበት ስለ ዝኾኖም ኦልሬዲ ኣጋይሽ ነይሮም ኣብቲ ገዛ፣ ቡን ሰትዩ ነይሮም ብውሽጢ ኮይኖም። ሕጂ እቲ ናይ ቡን ድምፂ፣ እቲ ናይ ዕላል፣ እቲ ናይ ቡን ምጉዳእ ገለገለ ከይኣትወካ ትፈርሕ። ሕጂ ንዕኦም ነቶም ገዛ ከማን ብጣዕሚ ኣሲርናዮም፣ ንዓና ከዓ ስክፍታ ኮይንና ብዓብዩ ማለት እዩ። እዚ ሓደ ካብቲ ዘይርስዖ። ኤፊ ከዓ ከባቢ 8 ሰዓት ጥራሕ እግሩ ብጣዕሚ እዩ ዛሕሊ ነይሩ። ብዘይ ናይ ለይቲ ስራሕ ስለ ዝነበረ ጥራሕ እግሩ ብሲሚንቶ ሙሉእ ምሸት ከምሲ ከሎ ማለት ብጣዕሚ እዩ ከቢድ። ኣይ ቁሩብ ቁሪ ወሲዱ ገለ ከማን እሱታት ኣለዎ። ኣነ ስራሕ እዩ እሞ ኸዓ ንውድድር ዝኣቱ ፊልም ኣብ ስምዒት ጥሒለ ዝሰርሕ ብምንባረይ ከቋርጾ ኣይከኣልኩን። ድሓር ከኣ ንስኺ እኳ ልክዕ ከምቲ ናተይ ዝኸይድ ዝርርብ ኣብቲ ስክሪፕት ዘሎ ከምኡ ኢኺ ትምልስለይ ነይርኪ። ትጸልለኒ ኢኻ። ጸላኢ ክትጸልእ ዓለመይ። እዚ ክትልፍልፎ ዝጸናሕካ ተዝውዕሎስ እንታይ ምገበርካ? መልሰለይ እባ። ሕራይ ተኸታተልቲ መደብ ማእገር፣ ንሎሚ ሒዘልኩም ቀሪበ ዝነበርኩ ትንተና ፊልም ሰብ ጨኪኑ ኣብዚ ዛዚመ ኣለኹ ዕላለይ። ዝመጽእ ሰሙን ብኻልእ ትሕዝቶ ሒዘልኩም ክመጽእ እየ። ክሳብ ሽዑ ሰላም ቅነ።